ኣይገርመካን ፍቕረይ፣ ሓደ ናይጄርያዊ መንእሰይ ንዓርኩ S10 ኣይፎን ሞባይል ክገዝአላ ብዘይምኽኣሉ፣ ኣፍቃሪቱ ድማ ንእኡ ገዲፋ ካሊእ ዓርኪ ምስ ሓዘት፣ እቲ ሓድሽ ዓርካ S10 ይገዝአላ እሞ፣ ነዚ ዝሰምዐ ዓርካ ነበር ከኣ ተሓኒቑ ሞይቱ። ከሕዝነካ ምሽ? ኣብ ብርከይ ኮፍ ኢላ ምላሽ ደልያ ብጎልሓም ዓይና ጠሚታትኒ። እዚ ወረ ካብ ገጻት ፌስቡክ እያ ኣራርያቶ። ካብ ዝጥምተኒ ዓይና ወጻኢ ግን ወሬኣ ኣይጠዓመንን፣ ኣየሕዝንን እዩ። ኣነ ዘሕዝነኒ ብጠሜት ዝሳቐ ዘሎ ህዝበይ ኣብ ኲናትን ፈቖዶ ቤት ማእሰርትን ተኣሲሩ ፍትሒ ስኢኑ ዝመውት ዘሎን ህዝበይ እዩ ዘሕዝነኒ። ገመድ ንባበይ ከይበተኽኩ መሊሰላ። ኩለንተናውነይ ኣብ ንባብ መጽሓፍ እዩ ዘሎ። እሱ ደኣ ንኣይስ የሕዝነኒ እንድዩ። ግን ናይ ናይጀርያዊ ኸኣ ከብድኻ ይበልዐካ። ንሓዘና ዘየዳመቕኩላ፣ ዘየተሓዘንክዋ፣ ሻንፈታ ረማጢጣቶ። ኣብ ብርከይ ሕስይስይ ምባል እውን ኣይገደፈቶን። በቃ እሞ ሐሓዘና ንግበር። ቅጭ መጺኒ። ኣይተረድኣንን። ቀጭቃጭ መልሲ ሂበያ። ፍቕረይሲ ክትጭክን። ካብ መዓዝ ኢኻ ከምዚ ዓይነት መልሲ ትህበኒ? ምሽ ክርስቶስ ምእንታና ስለ ፍቕርና እዩ ተሰቒሉ ኢልካኒ? እዚ ናይጀርያዊ ኸኣ እኮ ስለ ፍቕሪ እዩ ህይወቱ ከፊሉ። ምሽኪናይ ናይጀርያዊ። ሮሜ ጁልየት ናይጀርያዊት እንደሞ ስኢኑ። ጽብቕተይ የዋህ እያ። ሓደ ንተራ ፍቕሪ ኣፍቃሪቱ ገዲፉ ተሓኒቑ ዝሞተ መንእሰይ ምስ ናይ ክርስቶስ ፍቕሪ ኣነጻጺራቶ። ክርስቶስን ኣብ ፍቕሪ ንኽነብር ዋጋ ከም ዝኸፈለ ዘርኢ ተምሳሌት ምዃኑ ኣበይ ኢላቶ። እዚ ወዲ ግን ኣፍቃሪቱ ስለ ዝጠለመቶ ተበሳጭዩ እምበር ንስለ ፍቕሪ ተሓኒቑ ዝሞተ ኣይመሰለንን። ደሓር ድማ ክርስቶስ ንስለ ፍቕርና ከም ዝሞተ ጥራሕ ዘይኮነስ፣ እግዚሄር ኣምላኽካ ኣይትፈታተን ዝብል እውን እኮ ኣሎ ክብል ነጊረያ። ካሊእ ድማ ገዲፉካ ንዝኸደ ኣፍቃሪ ክትብል ነብስኻ ምጉዳእ እውን ዋጋ ምኽፋል ኣድላይ ኣይኮነን። ብዘረባይ ጥራሕ ዘይኮነ ብጠመተ ዓይነይ እውን ተሪረያ። ቀጻዒ በርጫሕታ ፈንየላ። ደሓን ግደፎ። ኣብ ሳሎን ገዲፋትኒ ናብ መደቀሲ ክፍልና ኣምሪሓ። እንታይ ክብላ ኣለኒ ኣይፈለጥኩን። ንባበይ ኣመንግየ ስዒበያ። ድቃስ ዘይመጻ ከም ዝመጻ ዓይና ሸፊና ኣንፈት መዳቅሶኣ ቀይራ። ቅድሚ ምድቃስና ወትሩ እነጻልቶ ዝነበርና ጸሎት ንፈለማ እዋን ተሪፉ። በብወገንና ግና ኣጻሊትና ንኸውን ኢና። ግንባራ ስዒመ ብጎና ደቂሰ። መዳቅሶና ሕቖን ከብድን ኮይኑ፣ ጨጉራ እንዳደራረስኩ ኣንፈት ገጻ ናባይ ንኽቕየር ክሓቕፋ ኢደይ ሰዲደ፣ ሓንጊደ፣ ሓባቢለ ኣይተሳኸዐለይን። እንክመጻ ኩራኣ ናይ ኣፍንጫን ከንፈርን ርሕቀት እዩ ዘለዎ። ኣብ ቀረባ እያ። ናይ ሎሚ ኩራኣ ግን ፍልይ ዝበለ እዩ። ብኹሉ ቀጺዓትና ሓዲራ። ምስ ወዲ ከም ዝሓደርኩ ንነብሰይ ኣእሚነዮ። ከትከት ዝብል ለይቲ ግን ፈጺመ ኣይከኣልክዎን። ተካል ሕድሮ ኣይከኣልክዎን። ሙቐት ፍቕራ ልዕሊ ካሊእ እዋን ኣብዛ ለይቲ ተሰዊጡኒ። ብሂገዮ። መሬት በሪሁ ኣሎ። ተመስገንካ ጎይታይ። ቁርሲ ሰሪሐ፣ ኩሉ ወዳዲአ፣ ጽብቕተይ ክትበራበር ተጸብየያ። ግዳ ኩራኣ ዘይበረረ ግዲ ኮይኑስ ግዘ ወሲዱላ። ከመይ ሓዲርኪ ጽብቕተይ? ይቕሬታ፣ ትማሊ ቀይመኪ ምሽ? ግንባራ ስዒመያ። ብናይ ይቕሬታ ሰዓም ተናሲሐ። ከመይ ሓዲርካ ፍቕረይ? ብዝሰልቸወ ልሳን መሊሳ። ብልስሉሳት ሽቶል ኣጻብዕታ ገጸይ ዳህሲሳትኒ። ገለስ ክበላሓት ኣለኒ። ነዛ ጽብቕተይ ስኒ ብስኒ ዝገብር እንዳኣሉ ክሓስብም ኣለኒ፣ ክምስ ከብል ኣለኒ። ኣብዛ ሕሞት በጺሑ እዚ ኩሉ ኣፍ ዘየኽድን ዕላላተይ ካብ ርእሰይ ተሰዊሩኒ። ጭሕሚ ሰበይቲ ኮይኑኒ። ጽብቕተይ፣ ናይዚ ናይጄርያዊ ቀብርስ መዓዝ እዩ? ዋላ ምቐበርና። ብመርፍእ ፍሽኽታይ ኣቐዲመ ወጊኤያ። ስኒ ብስኒ ኮይና። ብንግሆ ድሙቕ ሰሓቓ ንቤትና ሙቐት ፍቕሪ ዘሪኡሉ። ጽብቕተይ በሊ ተስኢ ተሓጸቢ። ኢድ እተቑርጥም ቁርሲ ሰሪሐልኪ ኣለኹ። እታ ትፈትውያ ቁርሲ። ብድሱት መንፈስ ተሲኣ ናብ ሻወር ተምርሕ ኣላ። ጸዊዓትኒ። ናብኣ ዘንፍጽ ፍቕራዊ ኣጸዋውዓ። ፍቕረይ ንዓ ምሳይ ተሓጸብ። መልሰይ እሽታ ነይሩ። እምበር እኳ ኣቐዲመ ተሓጺበ እየ። ግን እንታይ ከይብለኒ መሊሰ ይሕጸብ። ኣቲና ምራን ቆርቆሮ ዝመስል ቀጠንቲ ኣእዳዋ ኣብ ክሳደይ ከም ቁርቋሮ ቆሪናተን። ለይቲ ዝተነፈግክዎ ሕቑፎኣ ከም ኣብ ፋርማሲ ዘሎ ኣርማ ተመን ተጠምጢመያ። ብነዊሕ ጸጉራ ጌራ ዓቢጣትኒ። ንኽልቴና ዘዕቅል እቲ ናይ ሻወር ማይ ብነዊሕ ጸጉራ ክወርድ እንከሎ ካብ ውሽጢ ጸጉሪ ርእሳ ዝፍልፍል ዘሎ ምነት ይመስል። ብርቂ ጽባቐ ዛራ ጫዕጫዕታ ፈጢሩ። ስዒማትኒ። ፈኲስ ስዕመት፣ ፈኲስ ስዕመት፣ ሕጂ እውን ደጋጊማ ስዒማትኒ። ፍሉይ ባህታ ፈጢሩለይ። ኣርሲናትኒ። ሞይቁኒ፣ ሞይቁዋ። ሰውነትና እሳት ክፈጥር ጀሚሩ። ዝሑል ዝነበረ ማይ ብሙቐት ፍቕርና ተሳዒሩ። ደስ ዝብል ስምዒት ካብ ነብሰይ ናብኣ ተዛህዩ። ፍጹም ኣስተማቒረዮ ዘይፈልጥ ተመክሮ ሞኪረዮ። ተመስገን፣ ደስ ከብል ጉድ እዩ። ባሕሪ ፍቕርና ተመሊሱ፣ ደስ ዝብል ግዜ ነሕልፍ ኣለና። እዚ ኩሉ ዓመት ከምዚ ጌርኪ ኢኺ ፍቕሪ ሂብክኒ። ኩሉ ግዘ እባ ኮሪ። ፍሽኽ ኢላ እንደገና ጠቢቓትኒ። ጥብቕ በቃ። ኡፍ። ብደስታ ቅጽጽ ዝበለ ኡፍታ ፈንያ። ሓቅስ ንሳ እውን ሕቑፎ ናተይ ፍቕረይ ናፊቓያ ሓዲራ። ካን ምፍላይ ኣብያትኒ። ዝሃረመ እኳ ይደግመካ። ደጊምና ደስ እንዳበለና። ደስታ ዝቃነዮ ደስታ። ነዊሕ ጸጉራ ብማይ ጥራሕ ተፈሪዙ ግርም ኮይኑላ። ብሾጎማኒ ጠቕሊለ ሓቒፈ ናብ መደቀሲና ኣብጺሐያ። ፎኪስ ክዳን ለቢሳ ንቁርሲ ድልውቲ ኮይና። ኣብ መኣዲ ሰለስተ ኩላሶ ከየኾለስኩዋ ብኢዳ ኣይተልዕልን እያ። ዓይኒ ዓይና እናጠመትኩ ኣኾሊሰያ። ኩላሰይ ዘይሓለፎ መኣዲ ናይ መኣድነት ጣዕም ኣይህባን እዩ። ኣነ እውን ኣቐዲመ ከይኾለስኩዋ መግቢ ኣይወርደለይን። ጽቡቐይ ኣብ ሻወር እንታይ ኢኻ ኢልካኒ? ኩሉ ግዘ እባ ኮ። ክትስሕቕ ክትብል ተሰርኒቓ። ስርናቐ ቀዲምዋ። ኩሉ ግዘ እባ ኮሪ። ብስርናቐ ንዝተበተነ ዘረባ ኣብ እዝና ቅርብ ኢለ ብሓደ ለጋጊበ ነጊረያ። ኩሉ ዘኪራ ብናይ ሕፍረት ፍሽኽታ ፍሩይ ኣዒንታ ጉልሒምሒም ኣበለታ። ጸሓፊ MG። ሰላም ሰላም ናይዚ ቻናል ተኸታተልቲ፣ ንሎማዓንቲ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንላቦ። ላይክ፣ ሼር ከይትርስዕዎ። የቐንየልና። ብቐጻሊ ብኻሊእ ዛንታ ክሳብ ንራኸብ ሰሰናዩ ንኹላትና።